ጉዕዞና ናብ ቦታ መቀይሮ ኣከባቢን ምዕዛብዩ ብስራሕን ጻዕረን ብሓርኮትኮትን ተባላሕትነትን ብሓጺሩ ናብ ንቡር ዝምለስ ዘሎ ቦታ ንምስካር እቲ ምዕቃብን ዳግመ ምግራብን ዝተለወጠ ውስን ቦታ ኣብ ዙርያ ሰፊሕ ከባቢ ንምስናድ እቲ ዕማም ብሰለስተ ሓረስቶት ተሰላሲሉ እዚ ከባቢ ካብ ኣስመራ ንሰሜን ኣስታት 30 ኪሎ ሜትር ርሒቑ ይርከብ። ማእከል እቲ ናይ ልምዓት ቦታ ከዓ ካብ ጸሊም ጽርግያ ንምዕራብ ካብ 4 ኪሎ ሜትር ዘይውሕድ ጉዕዞ እግሪ ይውስኽ። መገዲ ሰሜናዊ ባሕሪ መራራ ዝወስድ ገዲፍና ንጸጋም ተዓጺፍና መኪና ናብ ጽርግያ ሓመድ ተኣሊና ካብ ፍርቂ ኪሎ ሜትር ንላዕሊ ክትቅጽል ኣይከኣለትን ኣቑሑት ጠራኒፍና ንዝተረፈ ርሕቐት ብእግሪ ንምቕጻል ናብ ቀጢን መንገዲ ኣቕማዕና። ጉዕዞና ገረድ ኣብ ዝርከብ ኣብነታዊ ስራሕ ንምብጻሕ እዩ። ገረድ ደንቢ ዓድያ ናብታ ደመ ንምብጻሕ ጎልጎል ተጊርና ንዝድየብ ዓቐብ ዝውረድ ቁልቁልን ናይ ወሽመጥ ሓያል መገዲ ተቐበለና። እታ ቦታ ሕርሻ ሕብእት እያ ብርሑቕን ብቐሊልን ኣይትረአይን። ጽባቐ ናይቲ ጥንታውን ታሪኻውን ከባቢ እናተዓዘብናን እናቐረጽናን ገስገስና። እዚ ሩባ ዓሙስ ይበሃል። ሩባ ዓሙስ ካብ በሪኽ ዝባን ተፋሰስ ኣኪቡ ንታሕትን ቈልቈል ዓመታዊ ይዛሪ ከም ዝነበረ ይፍለጥ። ዓሙስ ዝበሃል ዓይነት ገረብ ብብዝሒ ይርከቦ ስለ ዝነበረ እቲ ዓሙስ ዝብል ስም ከም ዝወጾ ይዝንተው። ስግር ዝሩባ ደንበሹቕ ኣሎ። ደንበሹቕ ጥንታዊ ማእከል ንግዲ ምንባሩ ይንገር። ስግር ብሞት ኣቦይ ዓንዲ ሚካኤል ዝፍለጥ ጎቦ ኣሎ። እምባ ሓረዋን ምሳሕ ማርያምን ናይ ገዛእ ርእሶም ኣፈዛንታ ኣለዎም። ብዘይካዚ ብግዜ ጥልያን መጽናዕቲ ዝተገብረሉ ከባቢ ምዃኑ ዝሕብር ምልክት እውን ኣለዎ። ክሳብ ናብ ደንበ ገረድ ንምብጻሕ ዝተፈላለየ ዝኣትውን ዝወፅን ቅርፂ መሬት ሰጊርና ኣብ ከውሕን ቁሩብ ዘሕመልምድን ቀጢን መንገዲ ንኣሽቱ ቖጥቋጥን ሳዕርን ጥራይ ነበረ። ጨጓር ጎቦታት ዝነበረ ካብ ሙሉእ በራህ ናብ ቀላጥ ለጻይን ለማፅን ከባቢ ተቐይሩ። ከም ኩሉ ከባቢታት ኤርትራ ኣብ ዝሓለፈ ነዊሕ ዓመታት መግዛእቲ ናጽነት ምምጻእ ዝተኻየደ ኩናትን ውግእን ምስኡ ዝተደረበ ሰብ ኣምጽኦ ክትራን ዕንወት ኣግራብ ስዒቡ ልዕሊ 30 ሚእታዊት ካብ መሬት ኤርትራ ብኣግራብ ቈጥቋጥን ሳዕርን ተሸፊኑ ምንባሩ ዝፍለጥ ከባቢ ኤኮሎጂያዊ ምቅያር ኣጋጢምዎ። እዚ ከባቢ ድማ ሓደ ካብቲ መሳግሮ እግሪ ዘይነበሮ ሕሉብ ነበረ። ብመሰረት እቶም ካብ መግዛእቲ ጥልያን ጀሚሮም ክጽንዑን ክስነዱን ዝጀመሩ ሓበሬታ ኣግራብ ኣብ ኤርትራ ካብ ግዜ ናብ ግዜ ምብራስ ምብዳም መሬትን የጋጥም ከም ዝነበረ መዛግብቲ ይሕብሩ። ኣብታ መሬት ሕርሻ ማይን ኣከባብን ሓቒፋ ዝተሓትመት መጽሓፍ መጽናዕቲ ካብቲ ብዙሕን ጉልሕን ጠንቂ ምብራስ ኣግራብ ኩናት ምቕያር ቦታ ሕርሻን መንበርን ዘየናሕሲ ምቑራጽ ኣግራብ ቃጸሎን ብቐዳምነት ይስርዑ። እቲ ኣብዚ ከባቢ ዝነበረ ዝተፈላለየ ዓይነት ኣግራብ ክሳብ መፋረቕ ሱሳታት ሙሉእ መንባሩን ድሓር ግን እቲ ቦታ ከም ገዛኢ ዓውደ ግንባር ተታሒዙ። ምስ ምምጻእ ሰውራ ኤርትራ ናብ ከበሳ ድማ ብወታደራት ኢትዮጵያ ቀዋሚ ግንባር ተመስሪትዎ። ንንጻረ ሓለዋ ንመስርሒ ድፋዕን ህንጻን መዳለዊ መግብን ካልእን ተባሂሉ ብዘይንሕስያ ይኽረትን ይዓንውን መንባሩ ነበርቲ እቲ ከባብን ሰብ ሞያ ሓለዋ ኣግራብን ይመስክሩ። ነዚ ቦታ እዚ ቆልዓ ወዲ 10 ዓመት ከለኹ ይፈልጦ ተመልካ ከምልካ ትፈልጦ ዳይልካኒ እዚ ቦታ እዚ ኣብዚ ልዕልና ዱሎ ጥርዚ ዝጸናሕናዮ መጀመርታ ክንወርድ ከለና
درجي نير مالتي إذا ما قد جيا إذا سقنا دلا إذا ما قد جيا قطعن خمسة تطوع وكذا أطلع خب سمينا وبحري ببحر بحر بجوب بلهم بزب بلهم تطويم بما قد سرجع يوم أوتو مالتي خب سمينا وبحري بجاء بلهم تطويم بزا جاء بلهم نقوليتات بالعليان نحدقوا بسرجع ما قد سرجع بلهم يوم وكذا أطواني مالتي أبز ساعات زني قلعة هنا بز خاطه الله فتصم زي بين هذا يحلف بوتاي در بينها حلف زي البوتا ينير مالتي لك أقرب ببزح ينيرو جن إذا خبا بتريق ده لخازت أنا زي تسخب تبعتات زي بملؤون أي درجة دفعات ينيرو بدحريق زي دفعات زي بيت مقبع أبز سلازم نبرة بقرا بفاسات قريصهم بملؤون عين شيتهم تتقيمه بلو بخمزيت أو في إذا قراب زي دحر مدفع نحن أبزن قمت نيرنا دحر خندق زي قد ما بزح عمتاتنا نحن بستقيمتنا قد ما 5 عمتات بالله ينزلوا هزاتنا بو كنت كمس نحن بحرشة حجقة أبز حاشة منابرو أبز معبلة تخلن أوامن كنقبر سمول تصفينا زلنا نيروا هيوت نيروا أبز هزبي تقلع له مسورة ده أبز يدرجي بايلا سلاسة أبزي بنا تغيروا وكم سنة ده نابز هزبي تقلع له نابز وتازوري نفسه كفيجا أبز دمبي وسافيرو أبتو ما بقول دمبي نايسدرو صنحي أو هاي نهجنا زجرب أو نتنجزاو تدنا براختك مسفرير أبتجزية تطفي زجرب نتعرق أن وصيو حوية داقما مقرابن زصبه كبابي نايكزا رسو كالي صبا أقنا له بحري كي بقيق زعدلو نمر أي زبهد صريت دبنا سماي بلعلي ترتر انباتات يصلل نروحوك معدو بزوح كي ساقركا سحابي ترئيتي قبلكا إذا عينتم أمرون زجزء وقوب ملكع مريت بزوح زرزرات كوها يخل إتي حد حدن استحنا جرن ستيمو استأساسرن زمسل انباتات بعيننا بعين كاميران كنقرصو جمرنا أمونغو زركب سبربار مريت هاواف سنجرون وشمتن ميزان عقلنا لكع صفرو عيقلن برخن عمقوتن قرصن صفحاتن نايتم انباتات جن عينتها غتكدن زعدهم يكونن كنون سجرن إزدارة تريدما نابكلت أنفت زمرح منجد الهو بوتاتنا وكي بمولؤو نمريتو بحلوة أغطيرو يحلوه نيرو إذا كله زرعنا زلو بوتا أولعين سراون تاسسني نيرو إذا أولعين تاسسني باديمو كم زي نبرو خوينو زوم دك زي أمجن نزبوتا زي نيو بوتاتنا مدرس نيرو إلو بعلامة حاسيبهم ريهم نزالا زخزل يخلو عندنا زوم دك زيهم نزجرب زي الناس صلصلو نزجرب زي نعقبو ليتي معالتي ببترا نحلو نايب حكي أطني حمو زبوت عزن نوي حق زياد أرجع قديفناينا نيرنا حجقنا تي دبعد ما مريتن مسرينا يو أبزوش تقلت عمت زي كنصرحو خنزازو مجميرنا مالتي حاول لص هاي بزي سبل علي أنا بتحتي سالساينا وانت سفلا سداس بهالو بلعلي أفسلس زي 5 هكتار ذا أكل زبوتها مسجلنا يجوبو نحنا لك لو مش زازيمنا تلت عمت ودي لنا زين خنسرح حجقن أمتكال تبقيسنا لنا والدي صقام كابتي بفلفل لمبراق سميناو بحر زطمت أنفت كسابتي ناب إيران واران زحوس منقدي إنا معدنا ناب تصداف قصنا تقمقمنا كابلا علن تحتر أنا تحت بقتي بوتا عزياو قبتن قوانا بمعدن قمقمنا كابلا علن تحتي أمعدنا اتي بوتا فولي قرطتات زالان كترني زلو زغتر زي ترياد اللي غانديو درقا 6 5 هولي أتغتري أزيو نويحيو أبتربات هالدولاب زخلتاش انشرة تريد الله خاص أزيو نويحيو كبيد وحجي دورده بخلتاش انشرة سلو دورده بزن يمان مساقام من اللوه حجي زي دارقا
ናይ ዓመት ዓቂቡሎ ዝረባ እንተልናስ ሓሶት ኣይኮነን እዚ ቦታ እዚ ናይ ብሓቂ ዘደንቕ እዩ ብተመክሮ ኸ ክኢላ ዝበሃል ኣብዚ ኣየምፁን ብተመክሮ እዩ ልዕሊ ኩሉ ግን ኣብቲ ሚኒስትሪ ሕርሻ ዝድግፎ ዕቃበ ኣግራብ ብጣዕሚ እዮም ዓቂቦም ዘለዉ በዚ ከባቢ እዚ ናብ ቦታ ልምዓትን ሕውየት ግረባ ዝፈጥሩሉ ሰለስተ ሓረስቶት ዳንኤል ኣይነኣለም ፀሃየ ገብረትንሳኤን ተስፋ ስላሴ ኤልያስን እዮም ኣብ 50 ሄክታር ካብ ገፊሕ ናብ ጸቢብ ዝወርድ ቦታ ንምቕያሩ ተበጊሶም ፈለማ ማዕረ ወቕታዊ ናይ ዘራእቲ ማሕረስ ኣብቲ ከባቢ ንማለቱ ከም ኣሰር ካብ ምጽናት ንዝተረፉ ውሑዳት ገረብ ጽሕዲ ክዕቅብዎን ጀመሩ ጽሕዲ ኣብቲ ከባቢ ብፍላይ ከዓ ኣብ ምራራ ጥንቱ ገረብ እዩ ብዙርያ እተን ጽሕዲ ምስ ሓዝወን እቲ ከባቢ ብሳዕርን ቆጥቋጥን ገጽ መለሰ በዚ ዝያዳ ተተባቢዖም ፈልሲ ኣግራብ ብምምጻእ ክግርቡ ጀመሩ ኣብዚ እዋን ሓያለ ኣግራብ ጽሕዲ ገሪቡ ይርከብ ንሕና ንምሕላው ቐጻሊ ዘይተመደበ ግዜና ንመላለሶ ንከታተሎ ንምሕላው እዋም ክንሕሉ ንዝኾነ ይኹን ክንሰርሕ ላዕልን ታሕቲ ኢልና ንብል ቐጻሊ 24 ሰዓት ኢና ኣብዚ ንመላለስ ቀረባ ስለ ዝኾነ ካብ ዓድን ናብዚ ንምምጻእ ቀጻሊ ኢና ንሕና ንመላለስ ኣብዚ ቦታ የሶኒ ዝተፈላለዩ ኣግራብ ከዓ ከም ቄላጦስ ልዕሊ 200 ዝኸውን ኣብዚ ትሪእዎ ዘለኹም ኣብ ቅድሚ ዓይንኹም ኣሎ ጌሶ ከዓ ብላዕሊ 200 ብታሕቲ ከዓ 200 ኣዝዲቕና ንርከብ እዚ ጌሶ ዝመምረፂ ኢና ከዓ ነዚ እዚ ቦታ እዚ ካብዞም ጌሶታት ተኸሉ በሰሜናዊ ባሕሪ ዝተኸሉ ሰባት ከድና ዜርና ንሪኦም ኢና ምስ ርአናዮም እቲ ቦቶም ከምዚ ቦታ ናህና ኣይኮነን እዚ ቦታ እዚ ሕጂ እንተ ደኣ ሻሪዕናዮስ ጌሶ ክኾነና ክእል እዩ ብምባል እሱ ይኸዋፅኣና ድሕሪኡ ከዓ እናርአና ክምህረና እቲ ምድሪ እናምሃረና ኸይድ ዘድሊ ሓደ 5 ገረብ 6 ገረብ እናተኸልና ንኸይድ በዚ ምኽንያት እዚ ክምህረና እቲ ምድሪ ብምባል ንጌሶ መሪፅናዮ መሬት ዝሃብካያ ትመልስ ኣከባቢ ሕጊ ስሕበት እዩ ዝኽተል ናብዮትን ክንክንን ዝረኸበ ቦታ ኣብ ምቕያር ኢኮሎጂ ዕዙዝ ግደ ይፃወት እቲ ብደረጃ ሃገር ማይን ሓመድን ናይ ምዕቃብ ስራሕ እወታዊ ድርኺት ይፈጢሩ ኣብ ነፍሲ ወከፍ ዓዲ ብኮምን ብውልቂ ሓረስቶትን ሓያል ፃዕሪ ይካየድ ኣሎ ከም እወታዊ ጽልዋ ናይቲ መደብ እዞም ሰለስተ ሓረስቶት እዚ ስንጭሮ እዚ ብምሉኡ ሰብ ክሰግሮ እንስሳ ከብቲ ክሰግሮ ዘይክእላ ቦታ ዝነበረ እዮም ኣብ ጡጡሕ ባይታ ኣብፅሖሞ ዘሎ ማለት እዩ ከም ኣብነት ትዱር ዝገልጾ ከም ሰብ እናቐምቀሙ ብዓይንኻ ዝረአዩ ማለት እዩ ኣቂሞም ዘለዉ ስለዚ እዞም ሰብ እዚኦም ብዙሕ ፃዕሪ ገይሮም ኣለዉ ሓጋዚ የብሎምን ብተመክሮ ናቶም ብናይ ቦታቶም ተመክሮ ይጥራሕ እዮም ዝሰርሑ ዘለዉ ተፈጥሮ እውን ኣሎ ኣብ ዓዲ እውን ኣብ ሞኦም ነራ እዚ ኩሉ ገረብ ኣብ ማእኸል ዓዲ ዝነበረ ንሳ ትሕልዎ ነራ ሓንቲ ገረብ ክትቅረጽ ከላ እያ ትብል ፍልጥቲ እያ ለምለም ፈልፈለ ትበሃል ሓሊፉሎ ንሞት ተፈሊና ካብዚ ወርሒ ገብር
أرأي هاي لازم بهالنا يشجن حرفي أبزاجر الله هذا جزء بزي حجنا يوم مسينا زبوي جيسو خنقبر دلنا ناس لدلنا مسخة ناي بزح عمد ناي 5 عمد هتمكر ناي حرشاس لدلكاس انتي أين توتا خطري لنا لنا مسير يوم بأكل زي 100 جيسو تصدقي مخنياتو جيسو نهر حمد بيت كايا 5 غير كا تفعل خوينا منهم دقت سقم كم دي بالله أزب جيسو خم تقوت المبر خال كم دي تقوت لي أنا غيرنا ኣብተጸዳፍዮም ማሕረስ ዘካይዱ ኣብ ጎቦ ትርከብ ንእሽቶ ጎልጎል ክትስመ ዘይትኽእል ቦታ ኣላቶም ንምቕያር ግን ሰሪሖም ተመክሮ ብስራሕ እዩ ዝጥረ ስራሕ ናይ ለውጢ ሓይሊ ይፈጥር ካብ ንኡስ ናብ ዓብዪ ንምስግጋር ብውሑድ ገዚፍ ዕማም ንምፍጻም እታ ቀንድን ወሳኒትን ሓይሊ ብራእይ መጓዓዝያ ንዕላማን ሸቶን ንምውቃዕ ብትግሃት ብጽንዓት ምስራሕ ነዚ ከባቢ ናብቲ ቅድሚ 60-80 ዓመት ዝነበሮ ንምምላስ ብዘይ ምቁራጽ ክሰርሑ ይግደዱ ለይትን መዓልትን እንዳሰራሕና ናብዚ ተጻፈፈ ደረጃ በጽሕና ያለና ማለት እዩ እዚ ክንብል ከለና ግን ብዙሕ ወጻኢ ናውፂናሉ ተወጻኢ እንታይ ማለት እዩ መብዛሕትኡ እኳ ጉልበትና እንተኾነ ቤተሰብና እውን መፅኦም ኣብዚ ሓጊዞምና እዮም ዘይሓገዙና ኣይኮነን ኮነንቲ ንሕና እምኒ أكيبنا نزي ربام كرباني نيرو زي فتيم كا بزي زي خمسة خمسة اللي كا خمسة غير خسر ده حال موت ويدري نبرة سبقن بزي ده حالف نزومات هذا دفلت نايب حق قريم وي يعني 10 15 عمت هبلو سيدي مخنياتو أما علتقاء كبابي بمالت كبابي شمون 9 ساعات أبزيتاتنا سرحنا هنا ناتو هوتي دغام الله مخنياتو دلاين تحرقين كا كيدا هم كاز خونا نفرياتنا يزخونا بوتا خطرك باي تخلني خا إذا بوتا زخا خدكمنا تنها عبدالله قول نتي ديكونا سأتي نتي قرب نتي صحتي إلا هندكم تنحنا حجي كن بعابيو كم زنب لك دلنا عند حتى خلنا أبزن تو علنا تحضرنا ونكوس أقام يبلنا بمبالينا أبزي نصر حضر لنا تحتي ناب العلي الناس أبى زديب سراح زالان كترن لعلكلت عمتي وسيد اللهم عبرتيعو نصعد سب كل مدباتو كفصم زخولو وشت أو حيلي فلفليو 3 متر قومات 5 متر قدني أبصدافن قلقلون ب3 سبات مسراح قليل زي منبارو نمقمات أي شجرن أبزي كبابي زيجن 23 زالان كترن صريح يركبو إذن أثم تبقى زي نحد زخونا يكون حبرة السب زلوت ممهري نجم 3 جيم مالتي الله يلن مالتها يكون كالون صريحن جيم جن زي فلوي أيو أتم كإلاتات نين حرشة منستر حرشون قال الدبدب سيدهم نيرم مسيا من خريبه مدب هلوم أي رأيون الله إذا جن لك أتي منستر حرشة زدقوا سرعي زم سواجم أمنت كوينهم كم مهران كوينهم كقربو أنا كقربة ميتخي إلى زملكته أكل نيجي مقرب يدول مالتي بزخونه أنا يبحكي ذا حقوسي إذا شيء نده هبي زبال سفرة هبي مدك أسمالي نير نخمز عينت مندق ندي كا زاليخا ختفري كبيدة نالباش سبق قليل مسلو نزي فلت جن كبيد صراحة مسري الحمد لله أزي ربا سجرزن ينيرو ناس سجرزن حدا غيرهم بزخونه خبيت سعريهم سعرهم دلو وزجرب زون نسمع كيبمو أتخينو أزخينو وايدينري أين برن دخوم نيري تايدا صبر خيبهم حلنا أصل دلوهم نايب حكي أتبنت أبزي مسحخان درار كان أبزي وانزي قوتير كان ختمت ما يتسكيم كان مسيخا ما ينختستي كبيدي لازم سريع أحمد الله بتاعني كبيديو لازم سوازياتهم برطع حجز اليوم سباتهم بوجنه
زيادة 15 ዓመት ብምሕዛእን በብግዚኡ ብምግራብን ኣብ ስነ ህይወታዊ ብዙሕነት ሙቹእ ኣከባቢ ኣብ ርእሲ ምዃኑ እዚ ቦታ ናይ ገዛእ ርእሱ ጽባቐ ለቢሱ ካብ ዙርዩን ልዕሊኡን ብጎድንን ማዕሪኡን ዘሎ ቦታ ፍጹም ተፈልዩ ሓምላይ ትርኢት ጽቡቕ ትርኢት ቅርጺ ከትርን ብዓብዩ ኣብ ሕርሻ ዘራእትን ዝያዳ ፍርያም ተለዊጡ ማይ ይስሕብ እዋን ብሓቂ ብዘይ ምግናን ምክንያቱ ዋላ ዝተፈላለዩ ሰባት ክትሓትት ትኽእል ኢኻ ኣብዚ ከባቢ ቀጻሊ ማይ ዝዋቕዐና ኣያቋርፅን ምክንያቱ እዋም ስለ ዘለዎ ምክትታል ስለ ንገብረሉ ንሕና እውን ንባዕልና ቀጥቀጠና ኢልና ኢና ሓንቲ ስላዕ ክንቆርፅ ከለና ካብዚ ክንቆርፅ ኣይንግደድን ምክንያቱ እቲ ማይ እቲ እዋም ኣያዘኽትሞ ኢና እዚ ቦታ እዚ ስለዚ ንሕና ካብቲ እዋም ንጥቀመሉ ነገር ስለ ዘለና ብጥንቃቐ ኢና ንሕልዎ ነዚ እዋም እዚ ስለዚ ዓብ ለውጢ ኢና ንሪእየሉ ዘለና ንሕና እናመፃና እናፀናሕና እናፀንሐና ዕለታዊ ምግብናን ለውጥታትን እናርኢና ንኸይድ ኣለና እዚ ኣከባቢ ምሕደር ስነ ህይወታዊ ብዙሕነት ምንባሩ ይፍለጥ እቲ ዝተፈላለየ ዓይነት ኣግራብ ቆጥቋጥን ሳዕርን ንዝተፈላለየ እንስሳ ዘገዳምን ኣዕዋፍ መሮርን ምቹእ ቦታ ነበረ ገጽ ምምላስ ናይዛ ውስንቲ ቦታ ልምዓት ድማ ደቀባት ኣግራብን ቆጥቋጥን ክሓዊን ክጥጥዑን ይረኣዩ ኣለዉ ከምዚ ጀሚሮሞ ዘለዉ ምዕቃብ ከም ጀሚሮሞ ዘለዉ ምዕቃብ ተደዓቂቦሞ ባዕሉ ዝፈጥሮ ዓይነት ኣግራብ ኣሎ ባዕሉ ዝፈጥሮ እንድሕር ተሓዚ ባዕሉ ዝፈጥሮ ኣሎ እቲ ኣብዚ ዘሎ ኣግራብ እውን ክሳብ 10 ዓይነት ኣግራብ ኣሎ ፀሕዲ ኣሎ ጫዓ ኣሎ ኣውሊዕ ኣሎ ሕፃውፅ ኣሎ መጠር ኣሎ ታምቡኽ ኣሎ ታህበብ ኣሎ ጭዕንዶግ ኣሎ ቆለ ደሽም ኣሎ ኣሎ ጌና እውን ባዕሉ ዝፈጥሮ ኣሎ እንድሕር ተዓቂቡ ናይ ገረብ ፍጥረት እዩ ቦታ ማለት ኣብዚ ከባቢ እዚ ፅሕዲ ኣሎ ንሕባ ኣሎ ሒሖት ኣሎ ከምኡን ዓጣዝ ዝተባሃለ ኣእዋማት ኣሎ ሕፃውፅ ኣሎ ዝተፈላለየ ኣእዋማት ኣሎ ስራሕ ንዝያዳ ምጥማትን ምርኣይንን ዝሕግዝ ሓደ ውፅኢት ንኻልእ ፍረ ተባብዕ ግብራዊ ስራሕ ምስክር ዘይቋርፅ ዕቤት እዩ ኣብዚ ከባቢ እዚ 200 ኣግራብ ጥራይ ኣይኮኑን ጸዲቖም ካልእን ቅድመቲ እዋን ተፈቲኖም ዘይፈልጡ 200 ጌሶ ከም ምህርቲ ሕርሻውን ተተኺሎም ጸዲቖም እዮም እዚ ጌሶ ዝመምረፂ ኢና ከዓ ነዚ እዚ ቦታ እዚ ካብዞም ጌሶታት ተኸሉ በሰሜናዊ ባሕሪ ዝተኸሉ ሰባት ከድና ዜርና ንሪኦም ኢና ምስ ርአናዮም እቲ ቦቶም ከምዚ ቦታ ናህና ኣይኮነን እዚ ቦታ እዚ ሕጂ እንተ ደኣ ሻሪዕናዮስ ጌሶ ክኾነና ክእል እዩ ብምባል እሱ ይኸዋፅኣና ድሕሪኡ ኻ እናርአና ክምህረና እቲ ምድሪ እናምሃረና ኸይድ ዘድሊ ሓደ 5 ገረብ 6 ገረብ እናተኸልና ንኸይድ በዚ ምኽንያት እዚ ክምህረና እቲ ምድሪ ብምባል ንጌሶ መሪጭና እዮም ብደፅናዕናያ ንሕና ጌሶ በጀካ ናይ ማል ፀገም እንደይደልዎ እንድሕሪ ጸዲቑ ምንም ፀገም ከም ዘይብሉ ማይ እውን ሃራፊ ከም ዘይኮነ ርኢና ኢና ፅኒዕና እያ እዚ ቦታ ልምዓት ናብዚ ሕጂ በፂሕዎ ዘሎ ደረጃ ምሕኳር ብጉልበት ብግዜ ብዓቕሚ ከቢድ ዋጋ ከም ዘኽፈሎም ንምግማት ኣየጸግምን ብሕልፊ ፈልሲ ገረብ ክሳብ ገዛእ ርእሱ ክኢሉ ባዕሉ ዝምገብ ዓብዪ ስራሕ ምስታይ ማይ ይሓትት ካብ ርሑቕ ቦታ ብገምጋም 4 ኪሎ ሜትር እናተመላለሱ ማይ ኣብ ምጉራት ዝህለኽዎ ጸዓት ድማ ነቲ ዝተኸፍለ ዋጋ ሚዛን ይውስኸሉ ምዕቃብ ኣከባቢ መውሓስ መጻ እዩ ጠቕሚ ገረብን ምግራብን ድማ ሙቹእ ኣከባቢ ምፍጣር እዩ ኣግራብ ካብቶም ቀንዲ ምንጪ ዝናብ ምዃኑ ይፍለጥ ማይ ህይወት እያ እቶም ኣከባቢኦም ጫካ ዝቐየሩ ዝሓሸ መጠን ዝናብ ይረኽቡ ምስጢር ህልውናን ቀጻልነትን ሕብረተሰቡን ኣብ ማይ ዝምርኮስ እዛ ውስንቲ ቦታ ብዝተገብረላ ጻዕርን ለውጥን ካብዚ ከባቢ ዝሓሸ ስሕበት ዝናብ ከም ዘለዋ ይምስክሩ ማይ ይስሕብ እዋን ብሓቂ ብዘይ ምግናን ምክንያቱ ዋላ ዝተፈላለዩ ሰባት ክትሓትት ትኽእል ኢኻ ኣብዚ ከባቢ እዚ ቀጻሊ ማይ ዝዋቕዐና ኣያቋርፅን ምክንያቱ እዋም ስለ ዘለዎ ምክትታል ስለ ንገብረሉ ንሕና እውን ንባዕልና ቀጥቀጠና ኢልና ኢና ሓንቲ ስላዕ ክንቆርፅ ከለና ካብዚ ክንቆርፅ ኣይንግደድን ምክንያቱ እቲ ማይ እቲ እዋም ኣያዘኽትሞ ኢና እዚ ቦታ እዚ ስለዚ ንሕና
ካብቲ እዋም ንጥቀመሉ ነገር ስለ ዘለና ብጥንቃቐ ኢና ንሕልዎ ንዝእዋም እዚ ስለዚ ዓብ ለውጢ ኢና ንሪእየሉ ዘለና ንሕና እና መጻና እናጸናሕና እናጸናሕና ዕለታዊ ምግብናን ለውጥታትን እናርኢና ንኸይድ ኣለና እቲ ጥቕሚ ከትሪ ናይቲ ዛላኻ እዚ ዝፈሶ ዘሎ ካብዚ ጥርዚ ልዕልና ዘሎ ዝፈሶ ሓመድ ተኽዒቱ ዝመጽእ ዘሎ ፍግረ መሬት ብምሉእ እዚ ፍግረ መሬት እዚ ዓቂቡ ኣሎ ማለት እዩ እዚ እንስሳ ኣይሰግሮ ከብቲ ሰግሮ ሰብ ኣይሰግሮ ዝነበሮ ስንጭሮ 3 ሜትሮን 2 ሜትሮን ፈርቃን ዝኣክል ክነጥቅዎ ከለዉ ማዕረ ሓንቲ ከትሪ ዳርጋ 2 ማኪና ትኾን ሓመድ ዓቂባ ኣላ ማለት ነዚ 58 ዝኸውን ከትሪ ክንደይ ማኪና ሓመድ ዓቂብሎ ኸዓ በቲ ክኢላታት ዝያዳ ሳይብሎ ማለት እዩ ስለዚ ብጣዕሚ ፍግረ መሬት ኣዝዮም ዓቂቦም ኣለዉ ከም ኣብነት ኣብዛ ማዕሬና ንሃልካ ብዚኣ ዘላ ደንጎላ ከምኡ እዩ ነይሩ ኩሉ ማለት እዩ ደይተ ከትረት ኣላ ብዛ ጥቓና ኣብ ውሽጢ እዚ 2 ዓመት ብዝሃነፅዎ ከትርን ዛላን ብዝገረብዎ ጽሕድን ጌሶን ዝተበገሱ 3 ኣብነታውያን ሓረስቶት ናብ ካልእ ልምዓት ሕርሻ ከም ዝተባብዑ ይገልጹ ክሊማ ወይነ ደጋ ብምዃኑ ካልኦት ክቡራት ገረብን ፍረታትን ብዓብዪ ድማ በዚ ኣብዚ ከባቢ ለሚዑ ዝርከብ ዝተፈላለየ ኣግራብ ቆጥቋጥን ሳዕርን ምህርቲ ንህቢ ክቕጽሉ ምዃኖም ይሕብሩ ልክዕ ባጀት ንሕረኺብናሉ ነዚ ቦታ እዚ ንሕና ሓሲብና ዘለና መጀመርያ መረባዕ ክንሰርሓሉ ኢና ዒላ እውን ክንኩዕት ኢና ኣብዙ ንሓፂ ዘሊና ንሓፂ ክንሰርሕ እናሓስብ ኣለና ከምቲ ናና ሓሳብ ማለት እዩ ንኣብነት ዘይቱ እዚ ፓፓያስ ሓፂር ግዜ ንብሎ ኣብዚ ሓጋዝ ጠሊበ ነይረ ምስ ሓወት ሳሚዐ ማለት እዩ ሰብ ሊኢኽና ናይ ሓፂር ኣዋርሕ ኣሎ ኣብ ሓጋዝ ፀዲቑ ዘሎ ንሱኒ ስጋብ ሕጂ እውን ሓቲትና ሲእናያ ዘለና ኣቮካዶ ዝበሃል ገረብ ኣሎ እዚ ኣቮካዶን እዚ ፓፓያን ክኸውን ይኽእል እዩ ኣራንሺ ነዊሕ ግዜ ይወስድ እዚ እውን ዝሓለ ስለ ዘለዎ ምስ ዝሓለ ቦታ ኣይከይድን ኣራንሺ ንሕጂ ግን እቲ ምዕባለ እንዳተኣተተናዮ እቲ ለውጢ እናተኣተተናዮ ክንከይድ ንደሊ ኣለና ንቐጻሊ ዝሓሸ ዝተመሓሸ ተኽሊ እናተኸልና በዚ ዛሊናያ ዘለና ዕፉንን ስገምን ስርናይና ክንጥቀመሉ ጸኒሕና ዋላ ድንሽ ክንጥቀመሉ ጸኒሕና ንቐጻሊ ግን ዝሓሸ ተኽልታት እናተኸልና ክንጥቀመሉ ሰብዓት ተስፋ ስራሕ ምስጢር ምዕባለዩ ምዕባለይ ኣብ ምድያብ መሳልል ዘየቋርጽ ጉዕዞ ይነብር ደረት ክእለትን ድልየትን ሰማዩ ስለ ዝኾነ ኣብ ቀጻሊ መስርሕ ለውጥን ምዕባለን ይፍጠር ጻዕሪ ንሓሳብ ኣብ ባይታ ይትርጉሞ እወታዊ ድርኺት ካብ እወታዊ ጽልዋ ይምዕብል ክገብር ምባል ድማ ናብ ተኽእሎ ዘሰጋግር ድልድል ይፈጥር ሕብረተሰብ ኤርትራ ብዙውንኖ ሃብታም ባህሊ ስራሕን ብሉጽ ክብርታት ሓበራዊ ራእይን ጽንዓትን ምጽማምን ዝማእከሉ ዓያይነትን ኣብነታዊ ዕማም ክፍጽም ኣይሽገርን ንጽቡቕን ብሉጽን እናሰዓበ ዝሓሸን ዝበለጸን ክሰርሕ እወታዊ ስምዒት ይሓድሮ እዚ ጽንዋ እዚ ካብ ሓሳብ ናብ ተግባር ዝቕይር ንቕሎ ምልኣት ዕብየት ይረጋገጽ ምንጭ ኩሉ መዳያዊ ዕብየት ስራሕ ስለ ዝኾነ ጻዕሪ ናይዚኦም ኣብነታውያን ሓረስቶት ብቋንቋ ግብሪ ይንጸባረቕ ኣሎ ስለዛና ሞዳታ ደመሓላልፎ መልእኽቲ ሓደ ነዞም ሰባት እዚኣቶም ከም መምህራን ክኾኑ ነዞም ሰባት እዚኣቶም ዝመስል ክኢላ ርእዩ እንታይ ዓይነት ሓገዝ ቦም ወይ እንታይ ዓይነት ሞራል ቦም ነቲ ዝመልከቶ ምልከት ግን ክሕገዙ ከም ዘለዎም የብል ልዕሊ ኩሉ ዕቃቤታት እዚ ነፍሲ ወከፍ ሰብ ከዓ ነዚ ርእዩ ከምዚ ዓይነት ክሰርሕ ርሂፅካ ሰሪሕኻ ስለ ዝብላዕ ብኸምኡ እውን ክፈለጥ ዘይፈለጠ ነዚ ክርእ ክኽእል ኣለዎ ሓንቲ ድልድል እንተደኣ ገይሩስ በታ ሓንቲ ድልድል ክመሃር ይኽእል እዩ በዚ ምኽንያት እዚ ዝኾነ ሰብ ነዚ ቦታ እዚ ርእዩ ህይወት መሊሹ ስለ ዘሎ እዚ ቦታ እዚ ኣብ ትሕቲ ድልድል ትርከብ ትሕቲ ዛላ ትርከብ ፅሕድስ እንታይ ዓይነት ህይወት ከም ዘለዋ ባዕላ ትምህረካ እያ ነፍሲ ወከፍ ሰብ ከዓ ገረብ ክርከብ ተኾይኑ ከምዚ ገይሩ ክሰርሕ ከም ዘለዎ ይላቦ ብደይ ገረብ ህይወት የለን ዝኾነ ጥር ትብል ትንፋስ የለን ብዝኾነ ግን ናይ ቅርበት እውን ፀገም ስለ ዘሎ ምስቲ ክልተ ኣማዛዚንካ ክትርኢ ከለኻ እቲ ህዝቢ እውን በታ ሓደ ወገን ጥቕሚ ናይቲ ገረብ ኣይፈልጦን እዩ ዘሎ ምድሪ እንድሕር ምድረ ባዳ ኮይኑስ ፅባሕ ንጎ ዝኾነ ነገር ከም ዘየለ እዩ
بده حدا مداي كتري خلها تناي قربت كشجر له تناي قربت انتايو خملان باخون ساعات تقرب له تهزبي تفعل عليه غوسغاس تقبرس مد حال بقبر اندي بقبر مسترعه دي بقسب يلن دي شرحوني ارتراو كيلن كل ارتراو نسرح هركوتي هو نزنا هنا ريون اندحري بمنستر زينا هون بمنستر حرشا تقالي حكو زبطازي كله تبقص خقبر يسب لكن نحن خمس زالينا صيرنا زلنا كمانا وتم ابكابينا زلو خمانا زعمسلو سبات كبي زعرن زعصاصف سرحاتن كسرحو الا وانا بوغني نحن هون كابز دلنا ያን ላዕሊ ጻዕርን ምህላኽን ከነካይድ በዓል ተስፋ